ምዝራብ ጥራሕ እየን ዝረኣያ። ኸዚ ህንፀት ሰላም፣ ህንፀት ሰላም፣ ህንፀት ሰላም ዘይሰምዕ ተምሃራይ እዩ። እንታይ እዩ ህንፀት ሰላም? ብምንታይ እዩ ሰላም ዝህነፅ? ሰላም ንክንሃንፅ እንታይ ዓይነት ኢንስትሩመንትስ እዮም ነይሩ? ኢንስቲቱሽናት እንታይ እዮም እዚኣቶም? ንሰላም ህንፀት ዝጠቕሙና ኢንስቲቱሽን እንታይ እዮም? ኢንዲጂነስ ዝበሃሉ ኢንስቲቱሽን እንታይ እዮም? እዞም ናይና ባህላዊ ዕርቂ መፍጠሪ ንብሎም ማለት እዩ። እዚኦም ከረድኡና እናተገበኦም ካብ ቃል ጥራሕ እዮም። ሰላም፣ ህንፀት ሰላም፣ ሰላም ኮይነ የለን፣ ሰላም ካብዚ ይህነፅ፣ እተን ቃላት ጥራሕ እዮም መፂና። ኣብ ኩለን ተሪእሞ፣ ኸዚ ፕሪቶርያ፣ ፕሪቶርያ፣ ፕሪቶርያ ናይ መን እዩ? ውዕሊ ፕሪቶርያ፣ ውዕሊ ፕሪቶርያ። ግን ዲቴይል ዝነግረና ግን የለይ። ከምዚ፣ ከምዚ፣ ከምዚ እዩ ተባሂሉ። ከምዚ። ካብኡ እዛ ጫፍ ዝሓዝና ስኢና እንታይ ኢና ንብል? ኣብ ፕሪቶርያ እኮ እዚኣ፣ እዚኣ እያ ኸዚ ከምዚ ቢልጂ ደስ ዝለኒ እንታይ እዩ? ፒስ ቢልዲንግ ወቕታዊ ኩነታት እዩ። ናይና እጃም ደስ ዝለኒ እኮ፣ ናይ ሕድሕድ ሰብ እዩ ዘሎ ማለት እዩ። ሓደ ሰላም ከይሲ ብገዛ ምንታይ ሰላም ዝፍጠር ካብ ምንታይ? ካብ ኢንስቲቱሽን፣ ናይ መጀመርያ ኢንስቲቱሽን ሓንቲ ሃገር እንታይ እዩ? ፋሚሊ እኮ እያ፣ ኣይኮነን? ፋሚሊ እኮ እያ፣ ገዛ እኮ እያ። ገዛ ትጥዒ ምስ ጎረቤታ ትሳነ፣ ሓንቲ ጎረቤት ምስ ጎረቤት፣ ቀበሌ ትሳነ፣ ጣብያ ትሳነ፣ ኣሙላና ሃገር ይሳነ። ስለዚ ኣብ ገዛና ዘላ እኳ ፒስ ቢልዲንግ እንታይ ኢና ንዋል? ሓደ ተምሃሪሲ ኣብ ገዝኡ ሰላም ክትፍጠርስ እንታይ እጃም እያ ትወስድ? ወለዲ ዝብልዎ ኦር ኣብዚ ገዛ ክግበር ዝግብኦ ውፅእ ዘይበለ ባህሪ ዘይምርኣይ ማለት እዩ። ወይ ፀገምካ፣ ዝባልናዮም ነበርና ኢንስትሩመንትታት ብዲስኬሽን፣ ብኮንሰሌሽን ወይ ብዕርቂ ወይ ላበለ ነይሩ፣ ና ከባቢና ነይሩ። ዕርቂ እንደርታ ዝበሃሉ ብሽምግልና፣ ኣብ ገረብ እንታይ ይበሃል? ኣቦ ገረብ ይምረፅ፣ ኣብ እግሪ ኣውሒ ይበሃል ነይሩ። ምርድዳእ ማለት ዕርቂ ማለት እዩ። ሶ፣ ኣብ ገዛና ከምኡ ብዲስኬሽን ፀገም ምፍታሕ ክጅመር ተሎ፣ ምስ ተምሃሪ፣ ምስ ወዲ ክፍሊ ካልእ ብኡ ይመፅእ። ቦክሴ ትሰዲ ማለት እዩ። ካልእ ፀሪፉኒ ኢልካስ ቦክሴ ትሰዲ። እዚኣ እያ ፒስ ቢልዲንግ ማለት። ብከባቢና ነምፃ ተለና፣ ናብ ክፍልና ነምፃ ተለና። እዛ ክፍሊ እያ ላዕለ ትምህርቲ ቤት ሰላም ትኾን። ምስ ጎረቤት ዘለዋ ትምህርቲ ቤታት ሰላም ትኾን። ትቕፅል። ስለዚ እያንዳንዱ ኣብዚ ዘሎ ሕድሕድ ተምሃሪ ካብዛ ንባዕሉ ፐርሰናል ሰላም ናብ ምዕቃብ ጀሚሩ፣ ናብ ፋሚሊኡ፣ ናብ ደቂ ክፍሉ፣ ምስኡ ናብ ዝነብር ሰብ፣ ናብ ከባቢኡ ሰላም ናብ ምሕላው ሓላፍነት ኣለዎ ማለት እዩ። እዚ ፅሑፍ ኣነ እውን ጀሚረዮ ነይረ ምሳኻትኩም ማለት እዩ። ሒዘዮ ክኸድ እየ ከም ምርኢትካ። ኣጋጣሚ ኮይኑ፣ ባክግራውንደይ፣ ስነ ዜጋና ሂስትሪ እዩ። ስነ ዜጋ ሓደ ኮርስ ሙሉእ ኢና ተማሂርና፣ ሙሉእ መፅሓፍ ማለት እዩ። ፒስ ቢልዲንግ ኣብ ስነ ዜጋ ትምህርቲ። ኣብ ናይ ማናጅመንት ክንመሃር ተለና ናይ ባዕሉ ዝኾነ፣ ፕሮብለም ሶልቪንግ ተተሓሒዙ ምስ ፀገም ምፍታሕ፣ ምስ ጎንፂ ምእላይ ዝብል ነገር ባዕሉ ኮርስ ወሲድና። ኢንትረስቲንግ እዩ። ኣብ ተግባር ትንሽ የምክደና ኢና።